Hello, this is Microphone Media. Please like, subscribe, and share. Thank you. سلام تعنا هبلي دهان دويلكم دهان دهاديركم لا عالم زلهم سمعتنا سلام ناخاتكم يكون زي مايكروفون ميدياين مايكروفون ميديا حدش زغونكم كعمان قاعد احنا مساخهم نالنا ناي كل شعب مستي نايزو فيت سيفنا اكال كوينكم كتقصلوا سبسكرايب زي غوركم سبسكرايب قبروا لايكن شيرن غيركم نخصهم وون بخبرين عدمكم سمعتنا باركس زي كابلنا كل شع حدا نجر نبلكم الله تايو عبي احمد نقولهم باندات تجارو بعلو بشرح غير إذا أسرم إلناكم هنا فيديو يقرصم زفتصم وجبن نخفتصم ويجورم بعلو ما كأو فيديو يقرصم بحبو ويكعمة زتقرصة زتدالوه انتي تدالو له نهالو زتسرح نجر يركب ما نصوص أوعي كل شع باندا زجورم باندا خجبرك كان حركوين عبي أحمد مجمرة بتاع عمي فتوكا بتاع عمي قربك فتوكا تقولكم تلا خاول بفتوى مالله مالتي كنن خونا دي شرحيو عبي أحمد حانتن زفتوى نجار انتلي أتاسلت عن طرحية دقا يفتو سويته يفتو مكوان كالت مالتي قدي إميديت فاميلي خا زغرب منم نجار يلن جن عبي أحمد حانتن كاو كلنا العلي عبز عالم زي أزفتوى تاسلت عنه سلت أنا كم يجري خنا وحيق اللي يمبر زموتن تموتن تف زتسبرن تتسبره زتبتنا عبي أحمد إتا تقلای منسترنا إثيوبيا اتبل أو شعز الأدرس زخونا نجار انت جبر كون من المسؤول يسمعون كل شعلناكم هنا توم باندا تتجراي نيجيتا تشوردا بالكول بنشتي باستفالالي نجار يتاللهم يعيشهم قاعد هنا مساهم يلو أو هوتيلهم أو زهر رسلو أو زوال علو أو السوتيلو كل نجار مسوق خوينهم فتوت مسيلهم ناخلصوا الناس تيون ناقدحو فيديو قرصوهم كاود حاره كل نجار تبلاشيهم بسخار زفتصمو بيننا عياننا يلوم هوتيل عنيش تقريبا علم قلعو حصانات قلعو انتلكسكسو انتلو سب حدار كوينم فيديو قرصم كاود حرنا بيت منغست تصوعيو يريم تو فيديو بدحري زارو دو نجار يلن ازينا ميديا زوص انا منم نجار زارو نجار يبلين اي تي في وص فانا والتا يوصو كاود حاره نسخه عام انكابسب كله تقليل كاحد نبر تقليها انا حنت طيتنا اخذوا خنولو نجار يلن إلي زاربم ازي نقعش جبره ونصريحات الله سمعتي نقعش جبره انت اي غيرو انت لكم لنا عد الشموت يبو ولا ابي تشموت شيء مو وزله انت حجبريو قعش جبره انت يقبروا لي شيء مو وزله ابي احمد كالي تقود وصي له بزرزر كنغركم هنا كلتا مخاين ملو قرشين بللنا انت مالتنا ايو نسونا واخاتكم كنبينا خشع مጨረሻ مسانا صنيحكم نخصمعو نعدمنا كم تقول شاعر نبلكم لايك غيركم بتجمروا سمعتي ناو نحلف حابيرنا نسمعيه سمعتي باركس اتو سراويت تግራይ ናብ ሙሉእ ዓደም ሓራ بصفحو كشع دبر برهان درس زخدلو ግዜ تستاوسوا ኢኹም كابيا غوي معلس كساد محز بهال كساد قرص ابيلهم ناي عفار من قد خاصو يم تهيلم زنورون بداس يغيرك حليفكا كاوني دبر برهان درس وصحو نيرو توم قديمهم ناو زخدو زنورو نقعش جبره قعش جبره مسفن تبهال ارمي نيراتو نسات حزو يغعزي نيرو كالي بزح زغورو ነገር አሎ ግን قعش جبره انت خد انتلو ناو ناب بحر دار انت بصح انتلو يا بروح كوينم يمزواغو ግን انتاي غيرو نيرو زي ايتوانا مسرته هذه ناي قعش جبره اتا ارمي مسفن ارمي مالتيو نا انكاب هايك حليفة ناب دسي ختمة تأتلا تستوس انت خوينكم دسي ختمة نخيئاتو بزوح نجر صعر تغير نير ايو هزبي عفتو ناي وتادراتن هزبتاتن بحادا غيركا نمنتو هزب خي قتلك عما نتغدفة قلنا تبالي نيرو ده حارقن زخون خوينو اتا ارمي ناي قعش قبرة زم اززاز نبرة مسفن تبهال سيوم مسفن سيوم مالتي غرتا مسفن إليا سيوم مالتي بسيوم مسفن التسيمت مالتي زي عرمزيا ناتا عبالات زنوركم تفلتوا إيخم انتاي كم ززارو زلخو انتاي كم زغوركم عفدسي وم تفلتوا إيخم كلهم صحاف لنا سمعتي أفقن بار زلخم تسوي إيما لو جغان إيم جن أفقن بار زلخم جن إذا تاريخ زي أخلهم سلة تفلتوا صحاف لنا أنا ترح يكون كن زنبه كلهم أبو وصام أبو رحوقهم أبو كرامام زلوا مول عالم زل هزبنا سلة زنبه
እንታይ ከም ዝገበረ ጉዕሽ ገብረ ተስተውስዎ ኩሉ ጽሓፉ ተተጋጊናውን ተጋጊ ኸዓ እዚ ነበረን እንተዘይ ኩሉ እንድሕር ዘይ ተዛሪብናየውን እዚ እውን ክዝረበ ኣለዎ ትብልዎ ነገር እንተልዩውን ወሲኽኩም በቃ ዝረአየኩም ግን ጸርፍ ገለመለ ዘይብሉ ገይርኩም ጽሓፍዎ ንምንታይ ጸርፍ እንድሕር ልይዎ ኩሉ ሻዕ ኦፌንሲቭ ስለ ዝኸውን ዲፌንሲቭ ዝኸውን ቱ ዝከላኸልውን ያው ሰብ እንትጽረፈሉ ኸዓማ ኣብዚ ዩቱብ እውን ስለ ዘይፈቕደልና ምጽርራፍ ንሕና እውን ስለ ዘይንድግፎ ምጽርራፍ ናይ ዝወረደ ኢልና ንኣምነሉ ስለ ዝኾነ እቲ ሓቂ ጽሓፉ ሓቂ ጉዕሽ ገብረ እንታይ ዝገብር ነይሩ ጉዕሽ ገብረ እንታይ ገይሩ ንስኻትኩም ከንታይ ክገብር ከም ዘለዎ ነገርኩምዎ ነርኩም ምክንያቱም ተኣርሚ ከም ዘላ ስዩም ኣርሚ ተቃይማ እያ ነይራ እንታይና ንብል ዘለና ናብ ዓብይ ኣሕመድ ቀጥታ ትወስደኩም እያ ታሽሞት ንምንታይ ነዲስ አበባ ሃይ ኸይዱ ከም ዘሎ ንምንታይ ባንዳ ኮይኑ ከም ዘሎ ብደንብ ክትተሓሓዝዎ እየ ዝደሊ ሰማዕተይ ኩሉ ናይዚ ጥራሕ እንትንዛረብ እንተለና ጥራሕ ንዛረብ ኢልና ኣይኮንናንና እንካብታ ናይ ደስየ ከተማ ተተሓሓዘት እያ ተሓዝ ዝገብራ ዘሎ ጉዕሽ ገብረ ስለዚ ኣብ ደስየ ከተማ ምስ ኣተው ናይ ኢትዮጵያ ንግዲ ባንክ ኣብ ደስየ ቅርንጫፍ ዘሎ ከይዶም ኣትየሞኡ ዝነበረ ገንዘብ ይውፃእ ይወሰድ ተባሂሉ ከውፅኡ ፈቲኖም እቲ ባንኪ ሰይሮም ምስ ኣተው እቲ ቅርሺ ግን ምንታይ ነይሩ ኣብቲ ሴፍ እዩ ኣብ ሴፍ ማለት ኣብ ብቐሊሉ ክትከፍቶ ክትዓጽዎ ዘይትኽእል ብጠንካራ ብረት ዝተሰርሐ ውሽጢ እዩ ቅርሺ ነይሩ እቲ ቅርሺ ግን ሙሉእ ሴፍ ውሽጢ ከም ዘሎ ዓብይ እዩ ገዛ ዝመስል ገዛ ዝኣክል ንእሽተይ ገዛ ዝኣክል እዩ ሴፍ ንብለኩም ዘለና ባንክ ነዘይ ትፈልጡ ወርቂ ይቕመጠሉ ቅርሺ ይቕመጠሉ ተፈላለየ ነገር ብብዝሓት ስለ ዝቕመጠሉ ዳርጋ ሓደ ንእሽተይ ገዛ በልዎ ንሱ ሙሉእ ክኸውን ይኽእል ፍርቂ ሙሉእ ክኸውን ይኽእል ግን እቶም ባንኪ እንተ ኸይዶም ናብኡ ምስ ወፅሑ እቶም ናይ ባንኪ ሰራሕተኛ ኣብኡ ዝነበሩ ሙሉእ እዩ ኢሎምዎም እዮም እቶም ዘብዐኛሃት ግን ቁልፊ ይብሎምን እቶም ቁልፊ ዝሓዙ ሃዲሞም ንኣዲስ ኣበባ ኸይዶም እዮም ነይሮም ህዚ ጉዕሽ ገብረ ናብ ደገ ወፂኡ ገራጅ ዘለዎም ሰባት ደልዩ እዙ ናይ ብረት ዝቁረፀሉ ደየለን ማሽን ንሱ ሒዙ መፂኡ ብቱ ማሽን ኣቆሪፁ ትቕርሺ ኣውፅይዎ ክልተ ፓትሮል ሙሉእ መኻይን ሙሉእ ክልተ ፓትሮል መኪና ደይነዋን ክልቲአን ዝመልኣ ቁፅሩ ዘይፍለጥ ብቢልዮን ዝቁፀር እዩ እዮም ዝብሉና ዘለው ቅርሺ ኣውፅዩ ካብዚ ንግዲ ባንክ እዚ ንግዲ ባንክ ዘይትፈልጥዎ ናይ መንግስቲ ናይ ኢትዮጵያ መንግስቲ ንብረት እዩ ናይ ህዝቢ ኣይኮነን እና ባዕሉ ጌታቸው እውን ናብ ዓደም ሓራም ሰዓተን እንታይ ኢሉ ነይሩ ተስታውስዎ እንትኾንኩም እንኒ ወድም በይተይ እንኒ ካልአት እውን ወሲዶም እዮም እናበለን ንሓሰወ እንታይ ኢሉ ነይሩ ናይ መንግስቲ ባንክታት ዘሎ ገንዘብ ኩሉ ክንወስዶ ኣለና ኢልና ወሲና እናወሰድና ነርና ግን ግለሰባት እዮም ተጠቂሞም ብሉ ነይሩ ንጉዕሽ ገብረ ምስኡ ስለ ዝሰርሑ ናሃቶም ስም ኣይፀውዕን ናይ ካልአት ዘይወዓለሉ ጥራሕ እዩ ተዛሪቡ ጌታቸው ረዳ ዝኾነ ኮይኑ ብቻ ተኡ ዝነበረ ቅርሺ ብሙሉኡ ክልተ ፓትሮል ሙሉእ ቅርሺ ካፍቱ ንግዲ ባንክን ኣብ ደስየ ቅርንጫፍ ዘሎ የውፅኦ ኩልኩም ኣርሚ ስዩም ትሰርሑ ዝነበርኩም ተጋደልቲ ጽሓፉ ኣብየትም ቦታ ኣብ ተጋደልቲ ኣብ ኩሉ ቦታ ዘለኹም ከም እትከታተልዎ ንፈልጥ ኢና እንኳን ኣብ ኣርሚ ዘለኹም ይቅረና ናብ ኣዲስ ኣበባ እውን ወይ ብዲዲአር ተፋኒኹም ገዛኹም ዘለኹም እውን ከም እትከታተልዎ ስለ ንፈልጥ ጽሓፉ ህዝቢ ክፈልጥ ኣለዎ ንታሪክ ክቕመጥ ኣለዎ ካብኡ ድሓረ እቶም ተጋደልቲ ኣብኡ ዝነበሩ ዋን ምንታይ ዳይ ዝኹለይ ቅርሺ ተፅዒኑ ዝኸይድ ዘሎ ናበይ ዝኸይድ ዘሎ ምክንያቱም ተብተብ ኢሉ ጉዕሽ ገብረ ሒዝዎ እንትኸድ እንተሎ እንታይ ኢኻ ትገብር ኣለኻ ኢሎም ጠጠው ኣቢሎሞ ነይሮም እቶም ተጋደልቲ እንግዲህ ከም ትፈልጥዎ ተጋደላይ ትግራይ ብጣዕሚ ዲሞክራሲ ዘለዎ ብስነ ስርዓት ብሕግን ደንብን ዝኣምን እዩ ተጋደላይ ብጣዕሚ ስርዓት ዘለዎ መሰልካ ኣኽቢርካ ኢኻ ትኸይድ እንታይ ኢኻ ከመይ ኢኻ መስልዎ ዋ ደቀይ እዮም ዝልዎም እቶም ጀነራላት እንግዲህ ንቶም ተጋደልቲ ደቀይ እዚ ኮን ኣኻትኩም እዩ ኣነ ኮ ዝገንዘብ እዚ ዝወስዶ ዘለኹ 00 ኣነ ዳ ሓደ ከማኻትኩም ሓደ ተጋዳላይ ዳ ኮንኩን እዚ ገንዘብ እዚ ወሲድና ንባዕልትና ዳ ኮንናን ክንጥቀመሉ ማንኛውም ዘድሊ ጫማም ይኹን ክዳንም ይኹን ዓሪቅኩም እነኹም ገንዘብ ዝሕገዝም ሰብ እንተልዩም ንኣኻትኩም ክኸውን ኮ ዝወስዶ ዘለኹ ኢሉ የረጋግኦም መን ጉዕሽ ገብረ ወሽ ማርከስ ይኹን ያው ካብኡ ደፈሊጥና ኢሎም ይሰድዎ ተንክልተ ማኪና ሙሉእ ዝነበረ ቅርሺ ብቢልዮን ዝቁፀር ናበይ ከም ዝኣተወ ይፍለጥን ቁርተይ ገንዘብ ኒ ሓንቲ ከረጢት ውሽጢ ዝነበራ ቀስና በለን እቶም ኣፍ ዘለዎም ኣፍ መዕፀው ቁርተይ ሂብዎም ዝተረፈ ግን
زريفو ناب بانكي وسيدو اتيو ناب ناي بعلو قعش قبره زي نقرنا دلو كابو كافتا ارمي وون زتنقرنا يعني نقركم زلنا ارمي سيوم نقرنا او زي نبرو عبدس يبأكل بزئزنهم السمعون تجكونس بعينهم زرأيو تقادلتونيو نقرنا يعني نقركم زلنا هذا قرش زي حيزو بدحري وون طورنت نتناي موداتا طورنت تكبرتلو ابا زالام بسا جنباري نيرو ياو كاف بهردا من يخمتلو كومبليشا وصيحم تمليسم يوم دحارون صنيحات ناي مጨረሻ ውግ ዝግበረሉ ዝነበረ بزالام بسا جنباري نيرو اب عدرات كوين زالام بسا زواغ ዝነበረ ሰብ زواغ نيرو بروح كوين زواغ نيرو ግን او ኮይኑውን ካብ ኤርትራ ሃዲሞም ዝመጹ መናእሰያት እና ሸጠይ ዝነብል ነይሩ ግን ንሱ ስለ ዘይኮነ ርእስትና ንሱ ካልእ ግዜ ክንመጸሉ ኢና እዚ ቅርሺ እዚ ብቻ ክልተ ማኪና ሙሉ ኣውፂኡ ኣብ ባንክ ከም ዘቐመጦ መን ፈሊጡ እንሄ እንተስ ንጌታቸው ይዛረብዎ እንተስ ባዕሉ ፈሊጥዎ ይኹነ ይፍለጥን ዓብይ ኣሕመድ ይፈልጦ እዩ ኣብ ኣዲስ ኣበባ ከዓመ ስድራ ነውዎ ኣሕዋቱ ነው ቆልዓ ሰበይቲ ነው ኣበይ ኣብ ኣዲስ ኣበባ ናይ መን ናይ ጉዕሽ ገብረ ዓብይ ኣሕመድ ንዓና ብዚ ኣበሉ ወይሉ ኩሉ ነገር እውን ንኽዘርግ እግርግር ንኽገብር ኩሉ ዝግበር ዝነበረ እቲ ቅርሺ ዝሰረቆ ክንሕተተሉ እየ ኣበይ ኣተወ ክልተ ፓትሮል ሙሉእ ቅርሺ ኣበይ ጌርካዮ እዚ ቅርሺ እዚ ንኣኻትኩም ክኸውን ይኽእል ኢልካና ነርካ ድሓረ ግን ናበይትም ከም ዝኣተው እውን ይፈልጥን ናብ ናይ ዝኹለይ ደሞዝ ዘይተኸፈሎ ህዝቢ ዝኒሄ ኣብ ትግራይ ንኡ ዘይወሃብ ዳኣ ተብሂለ ክሕተት እየ ዝበሉ እዮም ቶም ሃዲሞም ከይዶም ዝኒሄው ክንሕተትና ዋላ ኣብ መቐለ ዘለው እውን ዝዕገርግሩ ዘለው ከም እንታደሰ ወረደ ዝበለ ከም ዓይነት ዝሕቶም ዓብይ ገበናት ስለ ዘለዎም እዩ ዓበይቲ ዝኾነ ገበናት ስለ ዘለዎም እዩ ታደሰ ወረደ እውን ዕግርግድ ዝገብሩ ዘለው ግን ህዚ ናይ ጉዕሽ ገብረ ስለ ዝኾነት ለማዓንቲ ናይ ጉዕሽ ሓደ ብሓደ ክንዛረበሎም ኢና ናይ ጉዕሽ ገብረ መዓልቲ ስለ ዝኾነት ለማዓንቲ ንሳ ክውድአልኩም ህዚ ዓብይ ኣሕመድ ንጉዕሽ ገብረ ብቶም ኣዝማዱ ገይሩሉ ኢኹ ንዓይሉ ኣፀዊዑ ናብ ኣዲስ ኣበባ ወሲድዎ ኣብ ኣዲስ ኣበባ ከዓመ ኩሉ እቲ ዝገበርካ ይፈልጥ እየ እቲ ገንዘብ ዝወሰድካዮ እውን ኣበይ ከም ዘቐመጥካዮ ይርአ እየ ዘለኹ እቲ ገንዘብ ንሱ ጥራሕ ማይኮነን ካልእ ቅርሺ እውን ክንውስኸልካ ንኽእል ኢና ግን ህዚ ተኣማኒ ኮይንካ ክተገልግለለካ እንተዘይኮይኑ ግን ኩሉ ጉድካ ክነውፅኦ ኢና ንስኻ እውን እስር ቤት ክትብስብስ ኢኻ ስለዚ ዝኣዘዝኩኻ ኩሉ ቀጢልካ ትሰርሕ እንተዘይትሰርሕ ኮይንካ ግን ኣይ ካባና ኣይትኸውን ኣይ ካብ ትግራይ ኣይትኸውን ካብ ትግራይ እውን መፂኻ ኢኻ እቲ ጉድካ እውን ትሰምዕዎ እንተለዉ ኩሎም ክፀልኹ እዮም ቶም ኣርምኻ እውን እንታይ በደል ከም ዘብፅሕኻ እቲ ገንዘብ ከም ዝሰረቕካ ይፈልጡ እዮም ኣብ ችግር ክትኣቱ ኢኻ ስለ ዝኾነ ህዚ ጠንኪርካ ስራሕ ጠንኪረ ክሰርሕ እየ ዝበልካ ንክሰርሕ እየ መስዋዕትነት ክኸፍል እየ ምስ ብልፅግና ክሰርሕ እየ ንሱ ከዓ ቃልኣት ኢሉ ህዚ ናበይ ተሸይመሉ ይመስለኩም ብፀለምቲ ዋና ኣዛዚ ኮይኑ እዩ ተሸይሙ ዘሎ ብፀለምቲ ይረአኹም እንግዲህ እንካብ ጀግንነት ካብታ ናይ 17 ዓመት ቃልሲ ጀሚርካ ጀግና እዩ እናተባሃለ ብውግእ ዝዳሕረዋይ ውግእ ከዓመ ክሻዕ ደብረ ብርሃን እናሰረቐም ይኹን እናጭበረበረም ይኹን ብርሑቁም ይኹን ብቐረባም ይኹን እናኣዘዘ ደብረ ብርሃን ዝበፅሐት ታናቶ ኣርሚ እያ ቀዲማ ትኸድ ዝነበረት ስዩም መስፍን ብጀግና ኣያና ዝፅዋዕ ማለት እዩ ህዚ ናይ ፀለምቲ ናይ በልፀግና ሰራዊት ኣዛዚ ኮይኑ እዩ ኣብ ፀለምቲ ተሸይሙ ዘሎ ሓደ በሉለይ እዚ ካልእ ንሱ ጥራሕ ማይኮነን ህዚ ኣዘድልየካ ገንዘብ ሕተተና እቶም ትእዝዞም ዝነበርካ ኩሎም ሰራዊት ብትሕትኻ ዝነበሩ ንኽፈርሱ ናብ ዝሓራ መሬት ንኽወፁ እናተለኣኽካ ግበር ብዙሓት ከዓ ምሳኻ ዝነበሩ እውን ኣብ ፀለምቲ ከባቢታት ስለ ዘለው ንኣቶም ኣተሓባቢርካ ነቲ ሰራዊት ኢትዮጵያ እውን ብላዕሊ ኮይንካ እናኣዘዝካ ክትሰርሐለካ ተባሂሉ ናብ ፀለምቲ ከይዱ ኣብኡ ተሸይሙ እዩ ዝኒሄ ተሸይሙ ወልዎ ተዋሪዱ በቃ ንስኻትኩም ዝመልስለኩም ፅሓፉ ስለዚ እኒ ጉዕሽ ገብረ እኒ ታደሰ ወረደ እኒ ጌታቸው ረዳ እኒ ጻርቃን ህዚ ወርቂ ዝረፈሎ ይብል ነይሩ ይኮነ እንዲዩ እተን ወርቂ ዘውፅኣ ዝነበራ ኣብሽረ እኮ ናይ ጓሉ ማሽናት ኩየን ተንስክቬተር ሎደር ኣብኡ ዝነበራ ዝኩዕታ ዝነበራ መርዚ ዝረጭዋ ዝነበራ እንስሳን ሰምን ዝውድኣ ዝነበራ ጓል ጻርቃን ተካርየን እየን ብመዓልቲ
بمئتታት شحات ዝቁፅር بساعات ينزخفلن بساعات تن ماشينات بتعم خبرات ين እንኳን هذي بقدم እንኳን تنداد بتعم ركاش انهالوه ካብ شح قرشن العلي بساعات يخفلن نيرو توق عبي احمد قدم ናብ ስልጣን መምፁ እንታይ ቀረ ዝለኩም ዘለኹ ስለዚ 3-4 ማኪና ከማኣተን ዝመሰለ ማሽን ዘለዎ ብጣዕሚ ሃፍታማት እዮም እዚኦም ከዓመ ካብ ቀደም ጀሚሩ ብዝለዓለ ኾነት ማሽን ብምክራይ እትፍለጥ ጓል ጻርቃነላ ብጣዕሚ ዝሃፍተመት እና ሁሉም እቶም አዲስ አበባ ከይዶም ዝኒሄው ዝሕትት ገበን ዝሰርሑ እዮም ሓደ በሓደ ክንመፀልኩም ኢና ሎማ ዓንቲ ናይ ጉዕሽ ኢልናኩም እንና ካውዚ ዝገደደ ብጣዕሚ ብዙሕ ገበናት ኣሎ ብማስረጃ ብመረጃ እናገረኩም ዘለና እዚኣ ህዚ አርሚ ስዩም መስፍን ወፅዮም ትጽሕፍዎ ትርእኹም ብሰፊሕ ክጽሕፉ እዮም ጸሓፉ ይለኩም ኣለኹ ሰማዕተይ ዝረኦኹም ወ ጸሓፉ ህዚ ያን ያዛግዘ እዚ ንታሪኽ ዝቕመጥ እዩ ንኣና ጥራሕ ኣይኮነን ኩሎም እዞም ባንዳታት እንታይ ፈጺሞም ናብኡኹም ዝኸዱ ሰላሚና ንደሊ ገለመለ እዚ ሽፋን እዩ بسألم تخيل كتواجع نتدالخا بعفار كتواجع أمها عم بفانا نتقطقط كان نتمارخ كان هلها زيدي سلام مدلاي مالت ليه أبو سلو زخونو سرقت سلو زخونو جبننيها سلو زخونو سكرامات سلو زخونو شرامت سلو زخونو زوجور وجبن نخيوه صبيو تهدمه كن حتتنا كن السرينا أبتقرأيك عمن دحرت حاتتك بهزبخ توجز كن وجزينا إلى ميم هذه ما مزخود زلو زين نالك سمعتين هذا وزي أهلني نايقوش جبره بسفيه خالق زوون كن مسؤولينا نسخاتكم ونوثقكم صحافو خوص خلوا وزي تولول لأهلنا كاول حرق نحن عمل لسان كن كوننا وزيننا كنوصعينا مالتيو هذا وزي أهلنا دحانو على دحان دارو تشاو